ሰላም ሰላም፣ ኣብ መላእ ዓለም ዘለኹም ክቡራትን ፍቱዋትን ቲፎዘይ ከመይ ኣለኹም? ምሳኹም ዘለኹ ሊድያ ዘርኤ። ሕጂ ኸኣ ብምኽንያት ሾው መጺአኩም ኣለኹ። እቲ ሾው ኣዝዩ ፍሉይ ሾው እዩ። ሽልማቱ ኸኣ መኪና እዩ። እወ፣ መኪና። እታ ተዓዋቲት ኣነ ምዃነይ ርዱእ ነገር እዩ፣ ምኽንያቱ ኣብ ዝበዝሐ ሸዋት ደሓን ይዕወት ስለ ዝኾንኩ። እዚኣ ኸኣ ፍልይቲ እያ፣ መኪና እውን እዩ ሽልማታ። ካልኣይ፣ እቲ ሾው ንባዕሉ እውን ፍልይ ዝበለ ሸዋት እዩ፣ ኣብ ዝተፈላለዩ ዓድታት ትኸዱ እዩ። ኣብዛ ሾው እዚኣ ፈላሚት ሾው ተሳታፊት ኮይነ ኣለኹ። ስለዚ ከምቲ ልሙድ ሼር፣ ላይክ፣ ኮመንት፣ ሳብስክራይብ ጌርኩም ብፍላይ ንዓይ ክትሕግዙንን ክተተባብዑንን ብትሕትና እየ ዝሓትት። ከይረሳዕክዎ ከለኹ ኸኣ እቲ ሾው ኣዝዩ ፍሉይ ዝገብሮ ከኣኒ ከማይ ምስ ኣርቲስት ዘይኮነ ምስ ዝተፈላለየ ዓይነት ሕብረተሰባት ኢና ክንወዳደር። ብፍላይ ከኣ ናብታ ዓዲ ዝኣተናሉ ምስታ ዓዲ ባህልን ክብርን ዝኸይድ ሸዋት ስለ ዝኾነ እቲ ኣዝዩ ፍሉይ ነገር ስለ ዘለዎ ማለት እየ። ኣዝዩ ከቢድ እዩ። ተዓዋቲት ግን ኣነ እየ።